ሳጓ መብዛሕትኡ ግዜ ገለ ካብቲ እንሰርሖ ሞያ ዝወፅእ ሳጓታት ኣሎ፣ ገለ ድማ ተዋዘይቲ ብሃንደበት ዘውፅእዎ ሳጓ ክህሉ ይኽእል እዩ። እዚ ንሎሚ ቀሪብናልኩም ዘለና ስነ ጥበበኛ ድማ ሪኮ እዩ ሳጉኡ። ሞይኡ ድራውሊኮ ስለ ዝነበረ ካብ ድራውሊኮ ሪኮ እትብል ሳጓ ለጊባቶ። ኣብ 1961 ምስ ፖሊስ ተጸንቢሩ ድማ ብሞያ ስነ ጥበብ ብምህራም ሳክስፎን ከም ናይ ሙዚቃ መሳርሒ ማለት እዩ ክሳብ ሕጂ ከገልግል ጸኒሑ። ኣብ ብዙሕ ናይ ቀደም ደርፍታት እውን ተዓዚብናዮ ክንከውን ንኽእል ኢና። ኣባል ፖሊስ ባንድ እዩ። ንዝነበረ ናይ ስነ ጥበብ ዕድሚኡ ብኸመይ ሓሊፍዎ? እንታይ ዓይነት ተመክሮን ሞያን ክንቀስም ንኽእል ካብኡ? ብሓፈሻ ግን ህይወት ናይ ጥበብ ከመይ ሓሊፍዎ ዝብል ትሕዝቶ ሲራክ ወረደ ዳህሲስዎ ኣሎ። ናብኡ ከስግረኩም እየ። ሰናይ ምክትታል። ዝውንንዎ ስሩዕ ኣቃውማን ገና ዘይፈረሰ ቆማት ተኽሊ ሰውነቶምን ንሙዚቃ ኢሎም ዝተፈጥሩ የምስሎም። ብፍላይ ነታ ንነዊሕ ዓመታት ከም ጻዕዳ ኢዶም ፈሊጦም ዝመለኽዋ ሳክስፎን ኣብ ማእገሮም ተሓንጊጦም እንክትሪኦም ንብዘይኮኦም ንኻልእ ሰብ ተምሕረሉ ኮይና ኣይስምዓካን እዩ። በዚ ድማ ጥልቕ ኢልካ ምስጢር ናይ ነዊሕ ዓመት ተመክሮ ዝወለደን ስሙራትን ውሕሉላትን ኣጻብዕቲ፣ ምልከትን ልምድን ዝደርዖ ዘየቋርጽ ትንፋስ፣ ከምኡ እውን ኣብ ሞይኦም ዘለዎም ፍቕሪ ከተንብብ ትቕሰብ። ከደራይ ገጾም ብስምዒት ኣሲሮም፣ ንኹሉ ህዋሳቶም ናብታ መሳርሒት ሙዚቃ ልኢኾም፣ ነብሰ ሕልኖም ኣብ ዕምቆት ባሕሪ ስምዒት ይንቆቱ። ዘዝጠዓመ ቃናታት ብመንገዲ መሳርሒቶም ሳክስፎን ዘውጽእዎ ድምጺ ኸኣ፣ ከም ኣብ ምድረ በዳ ዝሃረመ ማይ ኣብ እዛን ሰማዒ ክስተዩ ግዜ ኣይወስድን። ብኡ ንብኡ ድማ፣ ንመትንታት ሓንጎል ኣነቓቒሖም፣ ናብ ሓደስቲ ደረት ስምዒታት ሙዚቃ ብዘይ ጋንጽላ የንሳፍፉኻ። ወዲ 83 ዓመት ኣቦይ ገብረመድህን ገረዝጊሄር ሪኮ። ኣቦይ ገብረመድህን ብ1937 ኣብ ንኡስ ዞባ ድባርባ ኣብ ቃቕዳ ዝበሃል ዓዲ እዮም ተወሊዶም። ከም ኩሎም ደቂ ዓዶም ድማ፣ ዕድመ ንእስነቶም ምስ ደቂ ዓዶም ናይቲ ግዜ እቲ ባህላዊ ጸወታታት እንዳተጻወቱ ኣሕሊፎሞ። ንሶም ኣብቲ ብኸበሮ ውሩይ ዝኾነ ከባቢ ብምዕባዮም፣ ነዚ ናይ ሙዚቃ ጽልዎኦም በሪ መንቋቕሓታ ከም ዝኸፈተሎምን ፍቕርን ባህልን ሙዚቃ እናስተማቐሩ ዓቕሚ ኣዳም ከም ዝበጽሑ እዮም ዘዘንትዉ። ዓጽሚ ዝሰብር ብመሪር ቃላት ህውከተኛ ጭራ። ብፖሊስ ኦርኬስትራ እትፍለጥ ጉጅለ ሙዚቃ ብኸም በዓል ኣቦይ ክብረኣብ፣ ግርማይ ገብረስላሴ፣ ዓሊ ስዒድ፣ ኪዳነ ተስፋይ ኣብ 1958 ተመስሪታ ስለ ዝነበረት፣ ኣቦይ ገብረመድህን ገረዝጊሄር ድማ ፖሊስ ኮይኖም ኣብ 1961 ምስ ተመደቡ፣ ነቶም ናይ ሽዑ ዝነበሩ ሙዚቀኛታት ድሕሪ ምዕዛቦም፣ እቲ ብኸበሮ ዝፈለምዎ ፍቕሪ ሙዚቃ ሻቡ ክህውኾም ጀመረ። ብድሕሪ እዚ፣ ዝጸንሖም ህንጡይነት ከርውዩ ብዘይ ወዓል ሕደር ነቶም ሓለፍቶም ተወከስዎም። እቶም ሓለፍቲ እውን ናይ መንእሰይ ሪኮ ድሌት ስለ ዝተገንዘቡ፣ ምስኦም ኮይኑ ንኽነጥፍ ሰናይ ምላሾም ኣበሰርዎ። ኣብ ፈለማ ድማ ከም ሃራሚ ከበሮ ኮይኖም ጀመሩ። ቀጺሎም ድማ ናይ መሳርሒት ሙዚቃ ሳክስፎን ዕድል ትምህርቲ ስለ ዝረኸቡ ብዝግባእ ተኸታቲሎም ተምሃሩ። ከይጸንሑ ምስ ባሽን ባንድ ብምዃን ክላርኔት፣ ምስ ኦርኬስትራ ድማ ናይ ኣልቶ ሳክስ ጸወትኦም ፈለሙ። በዚ ድማ ናይ ሙዚቃ ዓቕሞም ክድልቡ ከኣሉ። ኣቦይ ገብረመድህን ድሕሪ ምስ ፖሊስ ኦርኬስትራ ምጽንባሮም፣ ን6 ወርሒ ዝቐጸለ ብክልሰ ሓሳብን ግብርን ዝተሰነየ ተወሳኺ ስልጠና ወሲዶም። ከም ውጽኢቱ ድማ፣ ኖታን ኣርባዕተ ዓይነታት ሳክስፎን ብዝግባእ መሊኾም ወኒ ዝቕስቅስ ሙዚቃ ክሰርሑ ጀመሩ። ብኡ ድማ ኣብታ ጉጅለ ዕዙዝ ተራ ተጻወቱ። ኣርባዕተ ዝኾና ሳክስፎናት ክመሃር ክኢለ። እተን ሳክስፎናት ድማ ንምግላጽን ኣስማተን ክግለጽ ይከኣል እዩ። ቀዳመይቲ ሶፕራኖ፣ ካልኣይቲ ኣልቶ ሳክስ፣ ሳልሰይቲ ቴነር ሳክስ፣ ባሪቶን ሳክስ ዝበሃል እውን ኣሎ። ኩለን እዚአን ሳክስፎን እንድየን ዝበሃላ። ኣብኡ ንዓኣተን ክመሃርን ከማዕብልን ክኢለ ናብኡ። ሓደ ሙዚቀኛ ክበሃል ከሎ መጀመርያ ሳክሲፎን ዝምደብ፣ ጊታር ዝምደብ፣ ብኢንስትሩሜንት ዝተፈላለየ ብዙሕ እንድዩ። ክምደብ እንተ ደኣ ኮይኑ ሓደ ቁመቱ ስጋብ ሜትሮን 70፣ ሜትሮን ገለን ክኸውን ኣለዎ ሳክሲፎን ዝሕዝ። ባሪቶን ዝሕዝ ድማ ስጋብ 1 ሜትሮን 80ን ገለ ክኸውን ኣለዎ። ገጂፍ እዩ፣ ነዊሕ ስለ ዝኾነ፣ ትንፋስ የድልዮ ስለ ዝኾነ። ሕጂ ንዕኡ ክትምደብ ከለኻ ቅድሚ ምዳብካ እንታይ ይረአ? ኣጻብዕትኻ ምሉእ ድዩ? 10 ኣሎ ድዩ? ከንፈርካ ኣሎ ድዩ? ጥዑይ ክኸውን ኣለዎ። ስንኻ ኸ ጥዑይ ድዩ? ስንኻ እዚ ከም ስርዓት ከፊቶም እዮም ዝርእይዎ፣ ባዕሎም ከፊቶም ይርእይዎ። ስኒ እንድሕር ደየለ ክትጻወት ኣይትኽእልን ኢኻ። ካልኣይ ነገር ጥዑይ ክትከውን ኣለካ፣ ሳምቡእካ ጥዑይ ክኸውን ኣለዎ ንዕኡ ክኸውን። ሕጂ ኣመዳድባ ድማ መን እዩ ክምድበካ ዝኽእል? እቲ ናይ ሙዚቃ ክኢላ ወይ እቲ ናይ ሙዚቃ ፍልጠት ዘለዎ ሰብ እዩ ክምድበካ ዝኽእል። ኣብኡ ምስ ተመደብካ ግን እንደገና ድማ ፈተና ኣሎ። ክትወፅኦ ትኽእል ዲኻ? ትንፋስ ኣለካ ድዩ ተባሂሉ ድማ መፅናዕቲ ሓደ 6 ወርሒ ብኖታን በቲ ሙዚቃን ገይሩ ትፍተን ኢኻ። ብቐሊሉ ዝሕለፍ ነገር ኣይኮነን እዚ። ሓደ ተውህቦ ዝበሃል ኣሎ፣ ተውህቦ እውን ክህልወካ ክኽእል ኣለዎ። ሕጂ ስጋብ ኣብዚኣ እታ ኣነ ዝፈልጣ ኣመዳድባ ናይታ ፖሊስ ኦርኬስትራ። ኣብ 1962 ንግስቲ ኤልሳቤጥ ናይ ዓባይ ብሪጣንያ ንምምሕዳር ከተማ ከተመርቕ መዕርፎ ነፈርቲ ኣስመራ ኣብ ዝኣተወትሉ ግዜ፣ ኣቦይ ገብረመድህን ምስ ፖሊስ ኦርኬስትራ ብምዃን ናይ መቐበሊ ሙዚቃ ክጻወቱ ካብ ዝተመርጹ ሓደ ኾኑ። ኣብ 1964 እውን ብሙዚቃን ስፖርትን ኤርትራ ካብ 14 ጠቕላይ ግዝኣታት ኢትዮጵያ ቀዳመይቲ ኮይና ንክትዕወት ኣቦይ ገብረመድህን ምስ ማርሽን ባንድ ብምዃን ተርኦም ተጻዊቶም። ድሕሪ ሓደ ዓመት ኣብ ዝተገብረ ተመሳሳሊ ውድድር እውን ኤርትራ ካልኣይቲ ኮይና ኣብ ዝወጸትሉ ኣቦይ ገብረመድህን ተኻፋሊ ናይዚ ዓወት ነይሮም። ኣቦይ ገብረመድህን ነቶም ኣብቲ ግዜ እቲ ኣብ ፖሊስ ኦርኬስትራ ዝነበሩ ዓበይትን ጸለውትን ስነ ጥበባውያን ከርክቡሎም ክኢሎም እዮም። ምስኦም ብምዃን ድማ ብርክት ዝበለ ስራሕ ሰሪሖም። ድሕሪ ግዜ ግን ዳርጋ መብዛሕትኦም ቀዳሞት መስረትቲ ናይዛ ጉጅለ ብዝነበረ ሩስን ሃገራዊ ስምዒትን ካልእ ዝተፈላለየ ምኽንያትን ሓዲጎማ ስለ ዝኸዱ፣ ፖሊስ ኦርኬስትራ ኣብ 1977 ክትበታተን ተገዲዳ እያ። በዓል ነጋሽ ተኪኤ፣ በዓል ዮኑስ እብራሂም፣ በዓል መሓመድ ብርሃን ዓጣ፣ በዓል ብስራት ሃይለ፣ በዓል ዮኑስ እብራሂም፣ እዚኦም ከምዚኦም ዝኣመሰሉ ነይሮም። ምስኣቶም ንዋሳእ ነይርና። ኣነ ኣብቲ ሚሊተሪ ባንድ እየ ነይረ። ኣብቲ ሚሊተሪ ባንድ ግን ካብኣቶም ሽዑ ጸዊዖም ኣብኡ ምስ ኣእተዉኒ ብዙሕ ዓመታት ዝሰርሕ ዝነበርኩ። እሳቶም ግን ደሓር እቶም ህቡባት ሳክሲፎኒስቲ ቀዳማይ ተስፋማርያም ኪዳነ ዝበሃል ንኣዲስ ኣበባ ከይዱ፣ እቲ ካልኣይ ድማ ፍቓዱ ዓንደመስቀል ዝበሃል ኣብርሃ ባንድ ዝሰርሕ ዝነበረ፣ እሱ እውን ካልኣይ ግዜ ከይዱ። እቲ ድራመር ድማ ሃብተኪኤል ዝበሃል ድማ ነይሩ፣ ናይታ ባንድ ፖሊስ ፍሉጥ ድራመር፣ እሱ ድማ ደድሕሪኦም ከይዱ። ሕጂ እታ ባንድ ናይ ፖሊስ ዝበሃል እንዳበለት እንዳተቐነሰት እንዳበለት ስለ ዝኸደት ካልኣይ ንኽትቋቋም ተገይሩ። እንዳተገብረ ከሎ ብ1977 ዓመተ ምህረት ፈረንጂ ድማ እቲ ኩነታት ናይ ኤርትራ፣ እቲ ክተት ሎሚ ደይከተተ ብደሙ ከም ዝሞተ ከም ዝበሃለሉ ዝነበረ ሰዓታት፣ ኩሉ እቲ ሙዚቀኛ ዝበሃል ጸልይዎ ኣብኡ ስለ ዝነበሩ፣ ኩልና ኣብኡ ስለ ዝነበርና፣ ንኩሎም ሽዑ እታ ፖሊስ ኦርኬስትራ ትበሃል ኣብ 77 ኣብቂዓ ተሰሪዛ። ድሕሪ 6 ወርሒ ድማ ካልኣይ ግዜ ክትምስረት እኳ እንተኸኣለት፣ ቀይድታት ስለ ዝበዝሓ ግን ከምቲ ዝድለ ክትስጉም ኣይከኣለትን። እቶም ዝነበሩ ኣባላት ብሓደስቲ ስለ ዝተተክኡ፣ ዳርጋ ዝበዝሑ እውን ኣምሓሩ ስለ ዝነበሩ ትግርኛ ተጸቒጡ እዩ። ሓይሎም ድማ ኣብ ኣምሓርኛ ኮነ። ይኹን ደኣ እምበር፣ ዝደለይዎ መልእኽቲ ካብ ምሕላፍ ግን ኣይተዓግቱን። ካብዚ ብዝነቐለ ድማ ብዙሕ ዕንቅፋታት ክመጾም ክኢሉ ጥራይ ዘይኮነ፣ ትግርኛ ንኸይደርፉ እውን ተኸልከሉ። ምኽንያቱ እቲ ጎስጓስ ናይ ካልእ ስለ ዝነበረ፣ ንስኻትኩም ጎስጎስቲ፣ ነዚ ህዝቢ መንእሰይ ይኹን ህዝቢ ኤርትራ ጎስጒስኩም ሜዳ ትሰዱ ስለ ዘለኹም ተባሂልኩም ትግርኛ ድሕሪ ሕጂ ከይድረፍ ተባሂሉ ተሰሪዙ እዩ ነይሩ። ሰሪዞምና። ኣብኡ ዮሃንስ እስቲፋኖስ ምስ መጸ፣ እሞ እምበኣረይ ሓንቲ ትግርኛ፣ ንሕናስ ኤርትራውያን ካብ ኮና፣ ኤርትራውያን ከዳምጹናን ክሰምዑናን ይኽእሉ ስለ ዝነበሩ፣ ሓንቲ ትግርኛ ተባሂሉ ንዮሃንስ እስቲፋኖስ ተቖጺሩ። ዮሃንስ እስቲፋኖስ ግን ነታ ትግርኛ ትበሃል ኣማዕቢልዋ፣ ናይ ብሓቂ ዓቢ ተራ ተጻወተ ዮሃንስ እስቲፋኖስ እዩ። ምኽንያቱ እቲ ትግርኛ ኣይድለን እዩ ነይሩ። ቅድሚ ሕጂ ወረቐትና ናይ ጽሑፍ ዝነበረ ናይ ሙዚቃ ኩሉ ቀዲዶም፣ ድሕሪ ሕጂ ንኸይድርፍ ኢሎም የጊዶምና እዮም። ምኽንያቱ እንታይ እዩ ተገይሩ ብኸምኡ ዘበለና ኩነታት ኣብ ውድድር ዝነበረሉ ዋልያ ዝበሃሉ ዝፃወቱ ኩዕሶ ነይሮም፣ ሙዚቀኛ ኮላይ ሁለተኛ ክፍለ ጦር ዝበሃሉ ነይሮም፣ ኔቪ ነይሮም። እዞም ሰባት እዚኣቶም ኣብ ስታድዮም ኩልና ምስ ተኣከብና ስታድዮም ኣስመራ ኣብኡ እዩ ነይሩ እቲ ክስታይ። መጀመርያ ሕጂ እምበኣረይ ክኣትዉ ዘለዎም ኔቪ ቅድሚ መጀመርያ ኣትዮም፣ ካልኣይ ሁለተኛ ክፍለ ጦር ኣትዮም፣ ሳልሳይ ንዓና ኣትዮምና። ሕጂ ንዓኣቶም ደጠቓዓሎም ኣይረኸቡን። እቲ ህዝቢ ድማ ህዝቢ ኤርትራ ዝበዝሕ ግን ነይሮም፣ ህዝቢ ኢትዮጵያ እውን ብዙሕ ነይሩ ኣብዚ፣ ኣምሓሩ ነይሮም፣ ወተሃደራት ኣብዚ ስለ ዝነበሩ። ሕጂ ግን ክንደርፍ ከለና ንሕና ናይ ዑስማን፣ ናይ ኣልኣሚን ዓብደለጢፍ ኢና ሕጂ ኣቲና። ናይ ኣልኣሚን ዓብደለጢፍ እታ ሒዝና ክንኣቱ ከለና እንታይ ይብሉና፣ እዚኣቶም እዮም በጋ እቲ ጣቕዒትን ብገለን ነቲ ካምፖስ ክፈርስ ደልዮ፣ ብጣቕዒትን ብገለን ከፍርስዎ ደልዮ። ሕጂ ባጋ እዚኣቶም እዮም ደሸፍትዎም ዘለዉ፣ እዚኣቶም ኣማዕቢሎም ከምዚ ገይሮም ፋሕፋሕ ደእትውልና ዘለዉ ተባሂልና፣ ንሕና እታ ወረቐት ሽዑ ተቐቢሎም፣ እታ ወረቐት እታ ጽሕፍቲ ናይ ሙዚቃ ትቀደድ ተባሂሉ ተቐዲዳ፣ ድሕሪ ሕጂ ትግርኛ ዝበሃል ከይደርፉ ኢሎም ከልኪሎምና። ኣቦይ ገብረመድህን ምስ ፖሊስ ኦርኬስትራ ብምዃን ዝተፈላለዩ ዓበይቲ ደረፍቲ ናይቲ ግዜ እቲ ሙዚቃ ክሃርምሎም ክኢሎም እዮም። ኩሎም እቶም ስራሓት ድማ ከምቲ ናይቲ ግዜ እቲ ዝነበረ ንሃገር ከም ኣፍቃሪቶም ገይሮም ዝገልጹን ብስውር መልእኽቲ ዘመሓላልፉን እዮም ነይሮም። ኣቦይ ገብረመድህን ኣብ ሙዚቃ ዓለም ናብ 60 ዝገማገም ዓመት ኣቑጺሮም ይርከቡ። ኣብ ዝሓለፈ ናይ ሙዚቃ ህይወቶም እምበኣር፣ ተራን ኣገዳስነትን ሳክስፎን ኣብ ሙዚቃዊ ፍርያት ቀሊል ከም ዘይኮነ እዮም ብግብሪ ተመኪሮም። ንብጻዩ ዘየኽብር። ንኹለን እኳ ዝጥርንፍ እንተሎ ኪቦርድ እንዲ ዝጥርንፈን ንኹለን። ሳክስፎን ግን ፍሉይ ነገር በይና ክትጻወት ትኽእል እያ። ሓደ ጥዑይ ሰብ ወይ ድማ ተውህቦ ዘለዎ ሰብ ንዓ ሙሉእ ለይቲ ክጻወት ትኽእል። ናይ ገዛእ ርእሳ ድማ ድምጻ ጥዑም፣ ሓፊስ፣ ብዝኾነ ዓይነት ድማ ንኹሉ ክትጥርንፍ ትኽእል እያ ሳክስፎን ተባሂላ። እተን ካልኦት ንኣብነት ሕጂ ኢለካ እንዲ ኣርባዕተ እንድየን። እታ ኣልቶ ሳክስ ቀጢን እዩ ድምጻ፣ ንጓል ኣንስተይቲ ዘገልግል እዩ። እታ ጓል ኣንስተይቲ ድምጻ ቀጢን ስለ ዝኾነ ንዓ ዘገልግል እዩ። ባሪቶን ሳክስ ግን በቲ ግዜ እቲ ዝነበረ መጀመርያ ከም ምንታይ የገልግል ነይሩ? ከም ቤዝ ጊታር እዩ ዘገልግል ነይሩ። ቤዝ ጊታር ሓፊስ እዩ ድምጹ፣ ሕጂ ከም ቤዝ ጥራይ እዩ ዝጻወት ነይሩ። ቴኔር ግን ኣብ ዘእተኻያ ክትኣቱ ስለ ትኽእል፣ እታ ዝፈትዋን ዘፍቅራን ድማ ንዓ እየ መሪጸ ኣነ። ኣቦይ ገብረመድህን ሪኮ ኣብዚ እዋን እዚ 83 ዓመት መሊኦም ኣለዉ። ኣውቲስታ ናይ ቅድስቲ ማርያም ሆስፒታል ኮይኖም ድማ ህይወቶም ኣብ ምምራሕ ዝርከቡ ጻዕራም ኣቦ እዮም። ሪኮ ኣብዚ ናይ ሽምግልና ዕድሚኦም ክእለት ህርመት ሙዚቆም ኣብ ቦትኡ እዩ ዘሎ። በዚ ድማ ሕጂ እውን ብሳክስፎን ሙዚቃታት ብምህራም ክዝርግሑ ምድላዋቶም ኣጻፊፎም ይርከቡ። ገለ ካብቲ ክዝርግሕዎ ዝወጠኑ ሙዚቃታት እውን ወዲኦም ኣለዉ። ገዲም ሙዚቀኛ ኣቦይ ሪኮ ኣብ መወዳእታ ንስነ ጥበበኛታት ሃገርና ካብ ተመክሮኦም ምኽሪ ብምሃብ እዮም ዘረብኦም ዝድምድሙ። ሓደ እቲ ዜማሲ ደራፋይ ዝብሎ እቲ ሳክስፎን ክብሎ ክኽእል ኣለዎ። ክጻወት እንድሕር ኮይኑ ሙሉእ እቲ ዜማ ደራፋይ ድብሎሲ ክላሲካል ክትገብር እንድሕር ኮንካ እቲ ዜማ ብሙሉእ ሳክስፎን ክብሎ ክኽእል ኣለዎ ንበይኑ። ጊታር ድማ ንበይኑ፣ እቲ ንበይኑ፣ ኩሎም ነንበይኖም ብክልተ። ሓደ ድማ ብቮካል፣ ቮካል ደራፋይ ምስ ደራፋይ ኮንካ ተሰንዮ። ሕጂ ብክልቲኡ እንተዝኸውን ክንደይ ምመኣዘ ነይሩ፣ ክንደይ ምጠዓመ ነይሩ፣ ክንደይ ድማ ህዝቢ ድማ ንኣብነት ዓበይቲ ሰባት ኣለዉ፣ ከምኡ ጥራይ ክሰምዑ፣ ክላሲካል ክሰምዑ ዝደልዩ ኣለዉ። ደቂሶም ድዮም ገለ ድዮም ከምቲ ዓንተወይ ዝበልናዮ ቀስ ኢሎም ክሰምዑ ዝደልዩ ኣለዉ። ብክልቲኡ ተዝዳሎ ሕጂ ከመይ ምመቀረ፣ ከመይ ምመኣዘ፣ ከመይ ድማ ህዝቢ ተቐባልነት ምገበረ። ዋላ ኣብ ደገ ከድካ ሙዚቃ ኣብ ዓለም ብምሉእ ሓንቲ እያ ሙዚቃ። ዶ ረ ሚ ፋ ሶ ላ ሲ ዶ እንድሕር ኢልካ ካልእ ሽም የብላን። ንሳ እያ ሽማ። ሕጂ ብኸምኡ እንተዝዳሎ ብሓቂ ጽቡቕ ነይሩ። ፍርያት ናይ ሎሚ ዘፍርይዎ ናይ ብሓቂ ብቑዕ ዝኾነ ኣለዎም። ቅቡል እየ ድብሎ ናይ ሎሚ ሙዚቀኛት መንእሰያት እዮም ኩሎም። ጥርናፈ ግን የድሊ፣ ጥርናፈ የድሊ ቁሩብ። ተዘይኮይኑ ናይ ብሓቂ ብቑዓት እዮም እየ ድብሎም ኣነ።